ኣብ እዋናዊ ጉዳይ ኣመልኪቱ ካብ ጊዜያዊ ምምሕዳር ትግራይ ዝተውሃበ መግለፂ ከም ዝፍለጥ ከም ህዝቢ ናይ ህልውና መሪር ተጋድሎ ክነካይድ ድሕሪ ምጽናሕ ዘላቒ ተጻብኦ ጠጠውን ብናይ ምባል ውዕሊ ተኸቲሙ ኣብ ክሊ እቲ ውዕሊ ኮይንና ሰላማውን ፖለቲካውን ቃልሲ እናካይድና ምዃንና ኩሉ ዝርድኦ እዩ። ምእንተ ዘላቒ ሰላም ክበሃል ሕገ መንግስታዊ ወሰን ትግራይ እንከይተረጋገፀ ኣብ ትሕቲ ወረርቲ ዘሎ ኮነ ኣብ መዕቆቢ ማእኸላት ዘሎ ህዝብና ንምግላፁ ዘደንፁ ህይወት እናሕለፈ ከም ህዝቢ ተወሳኺ ዋጋ እናኸፈልና እውን እንተኾንና ውዕሊ ፕሪቶርያ ብሙልእነት ክፍፀም ካባና ተፅቢት ዝግበር ኩሉ እናፈፀምና ንርከብ። እንተኾነ ሓደ ናይ ፌደራል መንግስቲ ሚድያታትን ናይ ክልል ኣምሓራ ሚድያን ኮሙኒኬሽንን ሕገ መንግስቲ እቲ ሃገርን ውዕሊ ፕሪቶርያ ብዝፃባእን ብዝጥሕስን ኣገባብ ምዕራብ ትግራይ ኣካል ግዝኣት ክልል ኣምሓራ ከም ዝኾነ ገይሩ ተደጋገምቲ መልእኽትታት ክሓልፍ እናገበረ እዩ። ኣብ ወርሒ ሚያዝያ ጥራሕ ካብ ዝተመሓላለፉ ንምጥቃስ ቤት ጽሕፈት ኮሙኒኬሽን ክልል ኣምሓራን ኮርፖሬሽን ብሮድካስቲንግ ኣምሓራን ብ8 ሚያዝያ 2017 ዓ.ም የተከዜ ትውልድ የተከዜ ዘብነቱን በተግባር ማሳየት ይጠበቅበታል ኣብ ትሕቲ ዝብል ኣርእስቲ ኣብ ዝዘርግሕዎ መልእኽቲ ሕመራ ኣካል ክልል ኣምሓራ ከም ዝኾነ ገይሮም ብምቕራብ ብግልፂ ንውዕሊ ፕሪቶርያ ዝፃባእን ሕገ መንግስቲ እቲ ሃገር ዘጥሕስን ኣዝዩ ሓደገኛ መልእኽቲ ኣመሓላሊፎም እዮም። ትካል ፕረስ ኢትዮጵያ ክፍሊ ቋንቋ ትግርኛ ብወገኑ ብ1 ሚያዝያ 2017 ዓ.ም ኣብ ዘቃልሖ ዜና ክልተ ዞባታት ኣምሓራ ማለት እውን ጎንደር ሕመራ ዘራኽብ ፕሮጀክት መንገዲ ይጽገን ምህላው ብምግላጽ ሕመራ ኣካል ክልል ኣምሓራ ገይሩ ብምቕራብ ተመሳሳሊ ሓደገኛ ዜና ሒዙ ወፂኡ እዩ። በተዛማዲ ብ20 ሚያዝያ 2017 ዓ.ም ከተማ ጎንደር ንምልማዕ ብዝብል ኣብ ከተማ ኣዲስ ኣበባ ሸራተን ኣዲስ ላዕለዎት ሓለፍቲ ፌደራል መንግስቲ ኣብ ዝተረኸብሉ ኣጋጣሚ ኣብ ዝተሳለጠ እቶት መተኣኻኸቢ ቴሌቶን ብስም ወልቃይት ጸገዴ ሰቲት ሕመራ ወፈያ ከም ዝተበርከተ ብቐጥታ ብመራኸብቲ ሓፋሽ ብምትሕልላፍ እዚ እውን ምዕራብ ትግራይ ኣካል ክልል ኣምሓራ ከም ዝኾነ ጌርካ መልእኽቲ ንምሕላፍ ብዝተገበረ ውዲት እዩ። እዚ ከምዚ ዝኣመሰለ ተግባር ንውዕሊ ፕሪቶርያ ዝጥሕስን ንዝተጀመረ ከይዲ ሰላም ዝጎድእን ጎንፂ ክደግስ ዘኽእል ብሕታዊ ጉዳይ ኣዝዩ ሓደገኛ ተግባርን እዩ ክብል ካቢኔ ጊዜያዊ ምምሕዳር ትግራይ ሓቢሮሎም። ካቢኔ ጊዜያዊ ምምሕዳር ትግራይ እዚ ተግባር ብትሪ እናኾነነ እዚ ብወገን ትካላት ሚድያን ኮሙኒኬሽንን ክልል ኣምሓራ ዝግበር ዘለዉ ሓደገኛን ተደጋገምትን ሽርሕታት ንማሕበራዊ ስኒትን ሕውንነትን ክልቲኡ ህዝብታት ዝጎድእ ብምዃኑ ካብ ዘይግብእን ውዕሊ ፕሪቶርያ ዝፃባእን ተግባሮም ክዕቀቡ ንፀውዕ ይብል። ፌደራል መንግስቲ እውን እዚ ጉዳይ ኣጻርዩ መእረምታ ስጉምቲ ክወስድን ነባሪ ሰላም ኣብ ምስፋን ቁልፊ ተራ ዘለዎ ውዕሊ ፕሪቶርያ ብሙሉእነት ንኽፍፀም ግብኡ ክዋፃእን ፃውዒት የቕርበሎም። ካቢኔ ጊዜያዊ ምምሕዳር ትግራይ 22 ሚያዝያ 2017 ዓ.ም መቐለ